كبرى سمعت راديرنا خميقنيهم نلوم نزاربولو رأستي بزعبا بوليتيكاويان ودبات إرترا مفنجالاتن مترنافن زملكت كوينو عندك تقرلو زلهم مخنيات دما كتصانا برا ويدما حدنت كجبرا استبقسا بوليتيكاويان ودبات اللواس لسمعكيو بزو قداي سوكسكو أتو تصفانكيل يوهانس كوينو أتو تصفانكيل تواغاي تقادلاي تقادلو حرنت إرترا نبر سنكول سدتنيا تمهاراي مهور أو حبرتسب أمريكا زتوهاهادن نابرؤن صدرؤنا ممرح زتعوتن أب بوليتيكا جبهان شعبيان ترخبو وي إيدز أمبري مزدلي تفتحي زتودبن ودب زمرحن بزعبا مترنافن مفنج آلاتن ودبات دخل حبريتا زلو خوينو نو بزحزو كل كسب كوين سانيحني نأتو تصفان كيالي يوهانس نمقل الحبريتو بشم سمعت ريدي إرنا نامسكونكو ثم تاريخي واتو بمنقار نابزنا يلوم مدب كساقاقرنا ايو سناي مكتال ازي راديو إرنا دلت راديو إرنا يعني اللي حرقو أنا بوغناي نحاقن راديو إرنا يمسكن بتقبرو زلهم صعري حيال سرح ننتج من هاقرن يمسكنوكم أنا كم بزح إرتراوي وتحرستاي قطري عبي تمرتي يتسقاو عدل بزحي نبرنن زنبر كناتاتم كوميو نيرو ناتي يقول ناي كما يدمسل بزحات بزغاني أب تقال الحرنت بسبعان خمشة ورحادي تسليفة أب سبعان شعاتن ورحلتي كبز بلا موقعتي توقيئي دحريو أقدم بلون ناي بوليتيكات متوشدة نيري دحريو ناب دحري قنبار في لايف سودان كم ناي تودب كادر كوينة كسابتي 81 عام زمرت مستقل الحرنت أبتقات سغس إلى مالتيو أتو تصفانك إلنا برهنا خنكيل أبن تايسن كلنا أبي خاتوغيكا أب موقعتي توقع كله بوتا على بريد نيرو كمان سبتو وانتي على بريد جمع نيرو وحرلته لأحسر 13 شعات 270 شعاتن موقعتي كابسادين العليو كلتا عيني تهاريمه تحنت عيني عيد حانتن تحنت عينيكن كساف جتنا برندلا أكالاتي تي تسقامي قص ناي كنا قصي اللو بسلاتات أسر اللو يتحرى عدا عمت بحكبنا دارجا نسلست واحد أكل أوري نيرخ بالخذ ويون عن سوري نيرخ بالكال كنت حنت عيني دحينا كابسواني حدا عم تبرر كسب تقال الحنت كم تنفلتا فحم سبلت أنا أبزخنت ودب أبزخنت أكلنا تقال الحنت نبر هيتخفلكم شو تمرين نير مالتيو 7 ساعتن درون أبو سلسلة قلعت وين نيره كاب 8 حدا كسب 8 سلسلة نابراي يلكاي نير السودان مالتيو 8 سلسلة أنا بعد بيتين سلسلة ذكنا أمريكا مسكنا حدشنا وراني أمريكا قتي منا ما بقاسنا بتاع حيالي نيرو قال لي لا يكون نيرو أنا تحرى بايتي بلين تمرستاني جن حنتي مالت حد تعبي سجى زوجنا فنن عي غير زي تبل على سيت يبون بسايتي سويتش سلسلاتني نتي قداي كلنا رينا يو ناي تمرتي سمعت نيريو وجناي أبتو وانت عن خمار الدرغيبة كشامنا كفلي يونيفرسيتي زعتونت برغيبة مالتي عدنا شامنا تويله كون زحرنا تمرتي يونيفرسيتي بماستر ديجري public administration masters of public administration جبل تمرتي وديه حجي موياي حزباوي مال administrator أبيت مالتنا من قصة زلني درجة 3 عامات قريب له it profession officer من قصة قوين سرح ذي قوين نبرة له مالتي أبو 4 أولادي تم دكناها بتمرتي تبرم كيدهم حالهم أبنات زرعه من سير تراول ودي نيت ويكا نحن ناتو نقولو يوحنس تالنا مس بريزيدنت أوباما سريع جرا مايكروسوفت الله إزي أتي نايس رابطة ملكتيو أبزقاسي كم تقول سكوا كم 8 حدا نسبة جنبار يدكفاني كم حاجة أو حيلي نسبة جنبار كأسنان حاجة ينيرو قدم تقال الحنت كم تقول تاجدتن بتاعنا دريه هو استرداني نسبة جنبار دكفان حساب كل تشحن كل عم تبرت نسبة جنبار عبد الله عدي كم أبالك يكونكو كم حد إرتراوي أب نايردية تكون أب ناير ريفرندوم أب نايكنس أب تقوام كم أكل نايتن شو ما قلتات أبقى أول مريح كوينة تخافي له كساب 8 حدا تقال له حرنة إرترا خميرة إرترا زوزو أبال تقال له حرنة إرترا نيركا لك مسلس تدوم سوسو دي خانا فزبا قنبار متخا وي بتحساسبا ون مس تقال له حرنة إرترا يتسامى مع النيركا نو بتحساسبا أنا مستقل حرنة نيري جن
أب دحرة جنبار مالت السودان بوتا مستبدوكو نتازي فلتات قال حنا تبكر ما جنبار أكو بس عيني راني نتازي فلتات نورك قال حنا بخالد سمتان فلتات نوركو أب السودان مش مصعود كالجز نايتي ودبريه أقو باين نوركون قوية ونيري بزح أو دريقو نجارات نيرو جيجا زبلو أني نبرد نتجادلتي لزمتة ندك تجادلتي لزمتة عبدا قطع السودان شيء نيرو حدا قبضنا عايزو جيني بتخليت كوين خلي يخلقون تودمنا بعد سجن كم دنور تميده بتاعنا تزفت أتقال الحنة نايميدا أتعند نور كله بتاع كاله تقال الحنة كم دنور حارئة تخلي تقال الحنة تبدري يقف السودان تم هدارجن زي دكوفون زي كبولن نيرو بحفشوا حقو ساينو وركون أبتي كاب سبعا شعتن يتودي تمدي بناو كسب 80 حدا إذا خبر كله جن كابتي متكلات تقال الحنة تمتماد حدا كون بصوتي أب كلمة جنبارن كلنا أحد كومن والحين حساباتنا بزبا جنبار خيد مثل زنبر النسبة يكون وين يخبط لي لذي جن تي محرافنا تقال حنا بتي زي ود أمس ودأ أنا أثناء هاجري نيرو هاجر إمامي نيرنا لذي زبا جنبار كم مدب بتدلاتني حرمي مساء مالت مساء أولهم كنا فلتني جن زبا جنبار كم مدب كنت قبله هاجر حيلي له أمين له نيره أبزخانه أبدأ كاب فلا أمريكا فينا مالتيو إذا حزبهم مقصاصون هجرة عوامات يكافلون يخبز الزلي مسزبا جنبار سسقع معس قتيلكا معس تباتيخ كام مسزبا جنبار هو مسزبا جنبار كم تي أول بالكوم نالله بقبو قمتي توينه أب كم أبال كويني فلتن جن فلا أب مودة أساس مناطق أب نزي نايردية تي أرشد بالتي نايرا كفالة بتاعت مسيو تشابتر أنا مرحنيرة تحريوقا EDF دبالكوين يرسون مرحنيرة مالتي محبر رديت إرترا مالدي هو محبر رديت إرترا أبزقن أرشد بالسميم يوم منيرو إرترا ليف كميتي زبال تحريو إرترا ليف كميتي زبل إرترا ديفلوبمنت فاونديشن بتغيره نيرو مالت أبزد اللي هو تشابتر أنا ون أبومبر نيرة حجي أوش كم نتهاجر نتمنجستي نتجاو منجستي إرترا كيفية نتمنجستي كيفية كتاب تسعة شو من تنوك إتيو إرترا أو أنتواني أبتقدامي كفالناتو أكلنا كل خال هاجر زبل نيري شو ما قال نيرة دحريو جن كابتي وجي تسعة شو من تن أتحدا بعنا دري أخوه أتحدا تمنجستي فلا أتحدا أساس فتيمة قبل بوشتاي وجوج خنا أتحدايو وأتقداي ناي بعد ما يوي ناي ودو قداي بسلامة من قد فتح حكي على زبل إمنة نيرني إرترا حجانا سواسيات دحري 3 عامات وجي حجي كاداغمو وجي من خلال أنت عم سوى زبل ينيرة حجي عمان غازي درو تومنا أبالات ناي باقومبات نور تعدي نايقدف قبل علي علوتاوي ورون كوبو جوميروم أبناء قدومو تقال حدنات كريد ليدوم سويانا تقال خولي جوميروم نيرو مالتي كنسو الحنتي أي بوخ السنة إذا ليخون كساب كل تشح كينا دقا في نيري أمان غو خل تشح كاب كل تشح كساب كل تشح حدن درجات أطوي إلى نيرة قبال كل تشح حدن زوم أبالات ناي G15 مستأثرو بالبوليتيكا مركزي ناتي كاليني ماشي مالتي أتقبلكم جن نترديات EDF دبارا بومبر أني نيرة كساب كل تشح سلسلة أي تطايبل سرازي بتكبر ولاون كل تشحن كل تنتي ELF أولو تخونكو جن كتير تغلي 50 EDF تبعهله بومبر خوينه حساب أنا بعد ريزاين بحساب نيرنا بتعدي مالت جنزب أركيبه تشحن سلسلة بعلي كبتي مسرح زمدناي أو قاريتي أو قبل دل راديو إرنا حجي عندي لما معلت خنزارة ولو دليل دلخو أبومبر نايتي PDP دفلت ويكاب PDP دفنج الذيو انتينا إن نحنصوع نخل إيخا أتحزن الناس كذي مفنج آلاتن مترنافاتن ناي ودبات نوزح سب كابت زدنا قرندي أبزه اللو كنتات كنو مزرابنا حجي نسخة أبينيتي ودبي خاد اللخا كميلكم يهم أبزماتيهم أبتزرزر زي كنت حافشة وسئلها بنا سمعتنا من تحكاتاتو لنا من أربعة عدل أنت يمكن نقرب تحريك كل تشحن كلتن زي EPLFDP زبل بأتو مسفن حقوس كالوت كا أمباسادر راتحانوم أمباسادر حبرت كالوت دكتور رسفاو كالوت تجمروا سيلفي أنا حدا قبتم قدامت أبالات نايتي سيلفي نيرة مالتيو كاب كل تشحن 4 بس كشمو بتقرينيا نقرنا زبال قنبار سيلفي ديمقراسي معاشي تمسري تزود بزي وحقلته كل تشحن كلتن أبيليتي تمسريتو كساب حقلته كل تشحن 4 قدامي قبائو EPLFDP زبل نيروتي سيلفي
ክልተሽን 4 ወርሒ ክልተ ኢዲፒ ዝብል አቦ ወንበሩ መስፍን ሓጎስ ዝነበረሉ የነረ ኣነውን ኣባል መርሒነት ኣብቲ ዋንቲ ከም ፀዋዓ ኮይነ ንቁር ግዜ ነረ ድሕሪኡ ኣብ 2004 ወርሒ 5 ቢሉ ኣባል ማእከላይ ባይቶ ኮይነ ድሕሪኡ 2016 ኣባል ፈጻሚ ሽማግለ ኣባል መርሒነትን ፈጻሚ ሽማግለን ኮይነ ሰሪሐ ወይ ውን ተቃሊሰ ኣብ 2009 ወርሒ 4 ማለት ኣቶ መስፍን ሓጎስ ካብ መርሒነቱ ካብ ኣቦ ወንበርነት ድሌቱ ካብ መርሒነት ወሪዱ ካብታ ቦታ ካብ ኣቦ ወንበርነት ማለት ኣነ ከዓ ናይ መስፍን ቦታ ተኪየ ክሳብ 2010 ዕለት ሓደ ወርሒ ሓደ እዚ ኢፒዲፒ ዝብል ሰልፊ ዝቆምናዮ ማለት እዩ ካብ 2010 ወርሒ ሓደ ክሳብ 2015 ወርሒ 7 ኣባል ፈጻሚ ሽማግለ ናይ ውደባ ሓላፍን ኮይነ ሰሪሐ ምስ ኢፒዲፒ ካብኡ 2015 ኣብ መርሒነት ክምረፅ ኣይደልን ኢለ ብናተይ ወለንታ ጠጠው ኢለ እሱን ምክንያት ነይሩ ብዙሕ ምክንያት ነይሩ ዝኾነ ካብኡ ጀሚሩ ዝመፀ ሽግራት ነይሩ ኣብ 2017 ወርሒ 12 እዚ ትገፅዮ ዘለኽቲ ኢፒዲፒ ከም ዝሕጂ ዘለዎ ክልተ ኢፒዲፒ ኮይኑ ማለት እዩ ኣነ ከዓ ኣቦ ወንበሩ ኮይነ ክሳብ ሕጂ ይሰርሕ ኣለኹ ሕጂ ኢፒዲፒ ተልናስ ንመን ይድውክል ንክልቲኦም ኢፒዲፒ ከምኡ ኢና ንሕና ንኣምን ምክንያቱ እቲ ጉባኤ ንሓና ጉባኤ ነይሩ መርሒነት ዝተመርፀ እውን ኣብ ብዙሓት ኣባላት መርሒነት ምስቲ ባሓዊ መንግስቲ ኣብ ዝምራሕ ዘሎ ኣካል እዩ ዘሎ ንሕና ከዓ ናይ ባዕልና መግለፅን እምነት እንዳለና ብሓንዳ ርእሱ እቲ መለለይ ናይቲ ሰልፊ ዲሞክራሲ ኤርትራ ዝብል እውን ምስቲ ኣነ ዘለኹ ኣካል እውን ክብል ይኽእል እየ ስለዚ ግን ቀንዲ ዕላማ ናብዚ መምፂና ሓደ ካብቲ ዕላማናተይ ማለት እዩ ንስኹን ከምኡ ክትሓቲ ትስቢት ኣለኒ ዝፀንሐ ፀኒሑ እዩ ዝሓለፍና ሓሊፍና ኢና እቲ ፍልልያት ኮይኑ እዩ ሕጂ እንድሕር ክንምለስ ኣይከኣልን ሓደ ካብቲ ዘይፅቡቅ ተመክሮና እዩ ዘጉኻ እዩ ሕጂ ንቅድም ከመይ ጌርና ንስጉም ካብ ዝተገብረ ጌጋታት ተኣሪምና ወይ እውን ኣሪምና ዝሓሸ ህዝቢ ዝጠልቦ ዘሎ ጠለብ ናይ ብሓንሳብ ክንካ ምስራሕ ይኹን ዋላ ንሓድነት ዘተኮረ ስለዝኾነ ኣነ ብዙሕ ንሰማዕቲ ብዙሕ ብዛዕባ እቲ ዘካየድናዮ ዝነበረና ኣብና ንሓድና ዘይምርዳእ ብዙሕ ተባሂሉ እዩ ብዙሕ ፅሓፍ እዩ ኣብኡ ምለስ ብላሕ ይመርፅን ዝኸበርክ ይሓለኩ ንዑ ድኸውን ግዜ እውን የለን ዳርጋ ብዙሕ ተዛሪብና እውን ክንውድኦ ንኽእል ኣይኮነን ናይ ሓደ ጎኒ እውን ኢና ንሰምዕ ዘለና ምርጫ ኣነ እውን ጥራይ ሕጅስ እስኻትኩም ዝስኻት መርሖ ዘለኻ ኢፒዲፒ እዩ ዋላ እቲ ሓደ ኢፒዲፒ ምስ መን ንዛረብ ኣለና ግን ንሰማዕትና ንፁር ክኸውን ስለ ዘለዎ ዝጠቕሶ ዘለኹ ሕጂ ንዝስኻት መርሖ ዘለኻ ኢፒዲፒ እንታይ ይገብር ኣሎ ብልክዕ ንስኹም እቲ ዘፍለየኩም ምክንያት ፈዊስኩሞ ዶም ዝተፈለኹም ወይ እንታይ ጌርኩም ፅቡቅ ሕቶ እዩ ኣነ እውን ተረዲአ ከለኹ እቲ ሕቶ ፅቡቅ እዩ ጥራሕ ነቲ ግዜ ከይንወስድ እየ እውን ተዛሪበ ንሕና እዚ ኣነ ዝመርሖ ኢፒዲፒ ብመሰረቱ ነቲ ዝነበረና ማለት ፀገማት እቲ ሓደ ዝገበርናዮ ንሕና ወገንና ብዝተቃለ መጠን ኣንፃር እቶም ካልኦት ሰባት ብፆትና ሓትናን ሓዋትናን ዝኾነ ነገር ከይንብል ብኣግኡ ገለገለ ነገራት ነይሩ ግን ብኣግኡ ኢና ኣሊናዮ ንሕና ፅባሕ ንጎ ክንራኸብ ኢና እዚ ሕጂ ናይ ሎሚ ፍልሊ ከምኡ ኢልና ክንነብር ኣይንኽእል ኢና ስለዚ ፅባሕ ንጎ ክንረስተ ዝኾንና ብዝኾነ መልክዕ ዲስፕሊን ኣርኢና ኣብ ስራሕና ንእቶ ነፍስና ንወድብ ንህዝብና ከዓ መን ምዃንና ጥርጥር የለን ማለት ንምጥቃስ ዝኣክል ሕጂ ንምጥቃስ ዝኣክል ሓደ ካብቲ ሽግር ዝመፀ ናይ ሓው መስፍን ኣባልነት ምድስጋር ብተግባር ምስጓግ ዝስምዕ ኣብ ሰሜን ኣሜሪካ ዝነበረት ናይ ዞባ ሽማግለ ኣብ ልዕሊያ ስጉምቲ ተወሲዱ ሓደ ካብቲ ዝነበረ ህዝብካ ዝፈልጦ ብዙሕ ተዛሪብና ኣለና ንሕና ነዚ ተቐበልናዮ ግን ኣብ ዘየድሊ ጭቅጭቅን ፀለመን ክንኣቱ ኣይንደሊና ዘላትና ዓቕምን ክእለትን ኣንፃር ተቐዳማይ ፀላኢ ህዝቢ ኤርትራ ንብሎ ስራሕ ስግደፍ ኣብ ኮይዳ ኣሎ ኢልና ነፍስና ወዲምና በዚያን ከይፀኒሕና ድሕሪኡ ምሳና ዝተቃረቡ ሓይልታት ቀረቡ ዝኽእሉ ሓይልታት ከም በዓል መድረክ ኮኑ ኤርትራዊ ህዝባዊ ምንቅስቃስ ንፍትሒ ዝብል ምስ ካልኦት ኣብ ዝርርብና ኣቲና ዳርጋቲ ዘሕለፍናዮ ብፍላይ ድሕሪ ነፍስና ፀቢና ምስ ወደብና ጉዳይና ውሽጣዊ ሓድነትና ዝተራገፅና ኣብ ካልእ ጉዳያት ወይ ከዓ ናይ ሃገር ጉዳይ ምስ ካልኦት ውድባት ወይ ሰልፍታት ወይ ህዝባዊ ምንቅስቃሳት ምስአን ኮይንና እንተኾነ ኣብ ሓደ ንኣቱ ኣብ ሓደ ንኸውን ምክንያቱ ዝፈላለየና ብዙሕ ነገር የለን ናባሽ ናይ ፐርሰናል ትፈልዩ ክል ክኸውን ኣይኮነን ከዓ ብሓንሳብ ክንሰርሕ ኢና መዲብና ስለዚ በዚ መሰረት ካብ ወርሒ 7 2018 ኣብ ንሓድነት ዝዓለመ ሃገር ሓይልታት ክጠራነፍ ኣለዎ ዝብል ብፍላይ መድረክ ዝደፍዓሉ ዝነበረ ንሕና እውን ኣካሉ ኮይና ጀሚርና ክንጅምር ከለና ብዙሓት ውድባት ነይረን ኣብቲ መጨረሽታ ግን ንሕናን መድረክን ኤርትራዊ ህዝባዊ ምንቅስቃስ ኣብ ሓደ ንክንመፅእ ስምምዕ ጌርና ሕጂ ኣብቲ
ማለት ድሮ ብዙሕ ስራሕቱን ተሳላሲልዩ ናይ ሓባር መርሕነት ወሃድ ሽማግለለና ብኻልእ ዘራርባ ናይ መድረኽ መርሕነት ማለት መሳገር መርሕነት ምባል ይዛረብ ዘለኹ ናይ ሰነድ ሽማግለለና ከምኡውን ቴክኒካል ኮሚቴ ወይ ከዓ ናይ ኣሰናይ ሽማግለ ንብላ ስለዚ ስራሕና ብመሰረቱ ሓይልና ምጥርናፍ ኣውኢና ክነጥፍ መሪፅና ከም ኮይና ንገብር ዘለና እዚ ህዝባዊ ግንባር ሰልፊ ዲሞክራሲ ዝብልሲ ብዙሕ ምፍንጫላት ይጋጥምዎ ሓደ ካብቲ ንብዙሕ ተቓላሲ ዘሰንበደ ግን ኣብ ልዕሊ እዚ ምትእኽኻብ እዚ ኣብ ውሽጥን ኣብ ወፃእን ዝነብር ህዝቢ ኤርትራ ልዑል ትፅቢት ገይሩሉ ዝነበረ ምትእኽኻብ እዩ በቲ ዘለኩም ናይ ቃልሲ ተመክሮ ገሊኹም ናይ ህዝባዊ ግንባር ገሊኹም ናይ ጀብሃ ተመክሮ ዘለኩም ኣብቲ ፖለቲካኹን ኣብቲ ወተደራዊ ተመክሮ ዝነበረኩም ኣብቲ ቃልሲ ብሓፈሽኡ ሲ ልዑል ኣበርክቶ ዝነበረኩም ሰባት ተኣኻኺብኩም ለውጢ ክትገብሩ እናተጸበየኩም ከሎ ብዙሕ ምፍንጫላት ኣሉታዊ ተመክሮ ከም ዝጠቕሶ ፀናሕካ ኣጋጢሙ ሕጂ ከዓ ካልእ ምትእኽኻብ ኢኻ ትነግረና ዘለኻ ነቲ ዝነበረ ምፍንጫላት ብግብሪ ዝኣረመ ድዩ ወይ ካልእ ዘይተፈተነ ምትእኽኻባት ንምፍታን እዩ ኣብዚኣ ንፅር ኣቢልካ ንገረና ዝሰብ ምሻሎ ብምፍንጣሕን ብምትእኽኻብን ተደጋጋሚ ዛንታታት ብዙሕ ሰብ ረብሪቡ ስለ ዘሎ እዚ ሕጂ ትብለኒ ዘለኻ ምትእኽኻብ ካብቲ ናይ ቅድሚ ሕጂ ዝነበረ ምትእኽኻብ እንታይ ይፈልዮ ከመይ ኢልና ኢና ክንኣምን ማለት እዩ እቶም ንሰምዕ ዘለና ሬድዮ ኤረና ሓደ ካብቲ ሕማቕ ተመክሮ ናይ ዝደንበ ተቃውሞ ንሕና ኣነም ኣካልናቱ እዚ ክትገልጽ ፀናሕኪ እዩ መጀመርያ ንሕና ይትፈንጨልና ብንጹር ክነግረኪ ምፍንጫል ናይ ኣመናሉን ኣብ ኣሰራርሓ ኣብ ተፈላለዩና ብሓንሳብ ክንከይድ ኣካልና ስለዚ ብኻልእ ኣዘራር ንሶም ንሕና ዝብል ከምዚ ካውል ጊዜ ክሓልፍ የደሊ ዘለኹ ንሕና ብወገንና ዝተገብረ ጌጋ ነይሩ ንዕንቀዋይ ንቕበለና ኣብነት ሓደ ኣባል ስለዚ ሓተተ ኣብ ልዕሊ ስጉምቲ ምሳድ እዚ ግዜኡ ዝሓለፈ ኢልና ኢና ወቲና ጌጋ እዩ ኣብ ውሽጢኻ ይህን ሚን ኢልካ ዝትፍትሐለካ ሽግራት ተሉ ንትሓዮ ሕጊኻ ኣለና ብግቡእ ከይድ ኣለዎ ኢልና ኢና ብዝኾነ መልክዕ ንሕና ከምኡ ክንብል ከለና እቲ ህዝቢ ግን ከም ምፍንጫል ዝርድኦ ርዳእኒ እዚ ሕጂ 10 ግዜ ኣነ እንተበልኩ ነትናትና ከፃብቁ ተፈተንኩ እቲ ህዝቢ ግን ኩሉ ግዜ እንታይ ክብል ዘሰንብድ ወሬና ንብኦ ዘለና ንሕና ኢና ከዓ ባዕልና ንባዕልና ጉያት ኣነ ይኹን ካልኦት ብፆተይ ኩሉና ጉያት ኢና ብዝተረኽበ ግን ኮይኑ ካብ ኮነ እንታይ ክንገብር ኣለና ሕጂ እንታይ ኢና ተማሂርና ካብኡ ዝበልና ተበልና መወዳእታ እቲ መስርሓ ዝኽናዮ ናይ ምትእምማን ጉድለት ዝነበሮ ኮይኑ ኢና ርኢና ንሕና ጠሚድናዮ ሕጂ እንታይ ክንገብር ኣለና እዚ ሃገራዊ እዋን እዚ ኤርትራ ጓኒፋ ዘሎ ፀገም ንሕና ኣካልናቱ ፍታሕ ክንከውን ንፍታሕ ክንከውን እንታይ ክንገብር ኣለና ዝገበርናዮ መገዲ እንታይ እዩ ስራሕ ሕጂ ንገብሮ ዘለና ገና ዝተወድአ እውን ኣይኮነን ካብቲ ዝሓለፈ እንድሕር ዘይተማሂርና ኣብቲ ድመፅ እውን ቁሩብ ክትፀገም ስለ ዝኽእል ስለዚ እቲ ናይ ብሓቂ ነቲ ዝሓለፈ ተመክሮ ትምህርቲ ክውሰዶ እንተኮይኑ እቲ ንዓኹም ዘረሓቐኩም ወይ ክልተ ኤፒዲፒ ከም ድህሉ ዝገበረ ኩነታት ክንድኡ ሚዛን ክወሃቦ ድኽእል ዲ ነይሩ ብኻልእ ኣገባብ ክፍታሕ ኣይክእልን ዲ ነይሩ እስከ ብኣ ነፅረለይ ቅድም ፅቡቅ ንሕና ብወገንና ኩሉ ክንገብሮ ንኽእል ነገር ጌርና ንጉዳይና ክንፈትሕ ሓንሳብ ሽግር ከይመፅእ ሕሉፍ ሓሊፉ ንሕና ኮፍ ኢልና ምሳውን ክንሰርሕ ድልዋት ኢና ክንረአ ድልዋት ነውኒልና ኢና ምስቶም ማለት እቲ ካልእ ኣካል ንዛረቡ ዘለና ኩሉ ግን ማለት ብቋንቋ ዝሰምዑ ነበርና እንተዘይ ነዚልናኩም ዘለና ውሳነ እንተዘይርሕምኩምሉ ዝኾነ ነገር ክንገብር ኣይንኽእል ኢና ነይሩ ንሕና ከዓ ምክንያት ነይሩና እዩ ስለምንታይ ይግበር ኣሎ ዝብል ሕጂ ብዝርዝር ተኣቲሱ ግዜ ክወስደልና ስለዝኾነ እምበር ካብኡ ተሰኪፈ ኣይኮንኩን ሓፈሹ ግን እንታይ ዘሎ ትሕቶ ሓደ ኣባል ናብ ንኣባል መሪሕነት ዝረአዮ ጌጋ እንተሓቲቱ ስለዚ ሓተተ ተባሂሉ ብልዕሊ ስጉምቲ ክውሰድ ዘይጠቕማሞቁነን ዝነበርኦ እውን ከልግሳ ክውሰዳ ክስረዛ ማለት እዩ እንደገና እውን ኣባልነቱ ኣደስኪልናካ ኣለና ብኻልእ ኣዘራርባ እቲ ምስካትን ቋንቋና ሂደፍ ንሕና ኣለና ኣይንድግፎን ኢና ብተግባር ከዓ ምስጓጉ ነይሩ ንሰማዕትና እውን ንፅር ክኾነሎም ብዛዕባ ጉዳይ መስፍን ሓጎስ ኢና ንዛረብ ዘለና ሓቂ ፅባለይ ኣነ ዝሰማዕኮ ከዓ ክነግረካ ሞ ፅቡቅ ጌርካ ክትምልሰሉ ንኩሉ ሰብ ብሰንኪ መስፍን ሓጎስ እዮም ተፈንጪሎም ጉዳይ ሓደ ውልቀ ሰብ ልዕሊ እቲ ውድብ ሰሪዖም ሞ ዝብል ወቀሳታት ክቐርበኩም ሰሚዕ ኣለኹሞ ንዕኡ ጠቓሊልካ እስከመልሰ ሃበሉ ጉዳይ መስፍን ሓጎስ ካብቲ ሓደ ጉዳያት እዩ ኣብ ኣተሓዛ ናይ ኢትዮጵያ ፍልይ ነይርና ኣነ ኣባል መሪሕነት እየ ነይረ ሕጂ ናብኣት ኢና ኣለና ማለት እዩ ካብ 2012 ብዙሕ ዘይተዘርበሉ ክኸውን ይኽእል ፍልያት ነይሩና ኣብ ኣተሓዛ ድሕሪኡ ናይ ሰሜን ኣሜሪካ ጉዳይ መሪሕነት ናይ ዞባ ሰሜን ኣሜሪካ ጉዳይ ነይሩ ዞባ ናይቲ ማለት ዞባ መሪሕነት ናይ ሰልፍ ማለት እየ ኣብኡ እውን ጉጉይ ዝኾነ ኣተሓዛ ነይሩ እዩ ካልእ ኣተሓዛ ናይቲ መሪሕነት ንሕና ከዓ ግበርና ኣይከኣለን ዘለናኩም ስዑ ዝተባሂልና ስለዚ ኣፋትሓ ግርጭት ወይ ንሽግር ክትፈትሕ ከምኡ ትገብርና ኢኻ ናይ መስፍን ሓደ ካብቲ ብዙሕ እዩ ሓደ ነገር ማለት ኣብዚ ሕጂ ብዝርዝር ሓደ ክልተ ሰለስተ ኢለ ክትንትኖ ምናልባሽ ምስቲ ግዜ ዝኸይድ እውን ኣይኮነን ካብ ምባል ዝቁጠብ ዘለኹ ዳ እምበር ንሳቶም ዝብልዎ ኣሎ ንሕና ከዓ ብዙሕ
بصحفون ولا بقى زبلنا يونالو أمود أنا كحبر زل نزبنا أكلتشن عشان شو عثنا مدرخ أخيبا مدرخ نجبور تقوم كله أنا المسفنين قالوا تعبلات انتخافيلنا وجانا أنا نحاول نستفسر أسمره تطوي لي بالنسبة دلوقتي نشتغلنا نفتح فينا نفتح بورك سري زي توعدنا ورد فولت واي فتحت اللي كامو أنت اللي كاسبه فتحت اللي كانت عليه تبعي ما نطلع حد يفتح شكر كم ولا أنت اللي نكوفيلنا نفتح نخلي نازل إنها تمانيرني لمونا لنا أنا بوجانا كل أول سلف زعهم يدعمن أتتصفان كأننا ورحنا نتقديات كنكيد مالس حند بس مالش ناززي نتصر نجارات نسندر لنا ماني منتي نبرها خيد اتمسرتها في اللي نيفتات حا قديات في اللي ديو نايسنا حساب في اللي ديو ناي من ملخه من لأخه في اللي ديو تايت باللس كان سخا تقدميتها ناي قداي نشجراتك بقبو زي ملاي أفاتت حق رجل ساعات السجون تمسادي قالوا الحنتي ناي بوتا بدليتنا زوردنا قالنا كو قالنا ندلنا زبلنا حمرحنا زغاب امنتنا كنا دلوني قال حسابنا يتفعل علينا قبل كلاب مالسي ابتي بوليتيكا بروجرام نايت ودب ناي سيلفي ابتي قوام ناي سيلفي نحنا ونعنا نعمل لو مونكم بنا نعمل سلازي اتسقل بس اب قداك مسخلو نعون مفتاح استوز السجون تستاهلنا تفعل علينا مو حجي سلستين دبلكن تقدمي تاع قداي الراي بفتاتها قداي يخون تفعلاليهم بدرجة هم تزغلصنايو خم عينت كترأي كلهم كل عينت تمكرو زلكم خمزن وعلى نسخه ابتسدتكم هاجراتون تماهيركم ابتي صبو درجات بصحكم يهم العسر عامت موزحتكم اوص استقمطكم يهم نتبهل الديمقراطيا وبهل الديمقراطيا وخطع وي بدمص بزحات ناي تمازيس كاناي مخاد ባህሊ ዝርዳእኩም ሰባት ኢኹም እስኹም ኣብነት ዘይኮንኩም ስመን ዳይማ ኣብነት ክኸውን እስኻትኩም ግርጭታት ክትፈትሑ እንድሕር ዘይከኣልኩም ሲ ከመይ ጌርኩም ዳይኹም ውድብ መስሪትኩም ነቲ ሕብረተሰብ ግርጭቱ ኣብ መፍታሕ ክትሕግዝዎ ሓቂ ንስዩ ግን ሽግር ክትፈትሕ ኮይንካ ሓደ ኢድኩ በይናይታት ሓንቲ ኢድ በይናይታት ኣኛ ከቲኻ ክሰምዕ ዘለካ ክሰምዕ ኣለካ ሕገታቱን ከተጥርለካ ንሕና ሚት ኸሚቲ ኣንጋጌና ክብለኪ ጌጋ ይዚ ማለት ንሕና ኩሉ ዝገበርናዮ ኣብ ኩሉ ሓንቲ ጌጋ ይብሉ እንተልኩ እዚ ዘይፍትሓውን ይኽብል ኽእል ግን ብወገንና እቲ ክንገብሮ ንኽእል ዝርአናዮ ክንገብሮ ንኽእል ጌርና ኣብቲ ወልጣታ ግን ተሰመርፅት ንሕና ወላ ኣይኮንናን ነቲ ስጉም ተወሲድና ሳቶም ስጉም ወሲዶም ከም ዝኽብሎ ፅራሕ ቤ ስለዚ ስጉም ተወሰደ ብወገንና ኣይኮነን ንሕና መሪሕነት ስለዝነበርና ስጉምቲ ክትወስዱ ትኽእሉ ኢኹም ዝብል ክብል ኽእል ይሰብ ግን ጉዳይ ናይ ቃልስና ናይ ሕልና ጉዳይ ናይ ምትማን ጉዳይ እዩ ስለዚ ሕልናና ሕጊ ኣሎ ሕጊ ምኽባር ቁኑዕ እዩ ግን ነቲ ሕጊ እንዳተፀምዘዘ بعند رأسه نحجي وقصان كل خات تمبال تايد أي مخفلنا خبتي كندي نقارس ذلنا سرح تمبال تنفرد مالسي كم دلاي تكون نجار قبل كان كله سخاون كتبك على كابزينا بتجديدنا هنا وقتنا يوم حجي زجاجنا زول زلهم كم قدام كابناتي تردون تموكرون كا نحنا ونبعلنا عددنا المفنش على كوينا لنا نحزب أوه حقوسات يكونكم من كل حزب يرترى حقوسات يكونن بتي أوصاي أب نايزن بوليتيكا ومقصاصات وين سرعة قدف كما تكاتا كصبين تصنحي ودبات زقات أمام فنيج علات كون حقوسات يكونن كن مهارلو سلازدلو خي زلعلو زلخو انتا يتزقم معناتو اتحمام غنا يتفوسن حجي خا معات حدشتي ودبا معات مفنطحن كم زناي امي بايتي مرباح دلو او بوليتيكا ودبات سيفيك محبرات ولا بزناي كم زنا هنا ميدياون مسيلات حمام حجي كل سب ننشتي ጉጅለ ይመስረት ኣብ ክንደ ሓቢርካ ምስራሕ ግድን ከ ኣኽነ ዛረበሉ ለና ተተመክሮ እንተ ካልኦት ከይደግምዎ ወይ እቲ ዝገበሮውን ብንጹር ንኻልእ ሰብ ኣብነት ኮይኑ ክቐርብ ስለ ዘለዎ ንኸይድገም ዝገጽ ጽናኺ ትምፍንጫል ንባዕሉ ስርዓት እንጥቀመላ ወይ ወን ኣባላት ናይቲ ግደፍ ዝኸስራ ሞንታ ያለኩም ለይስኻትኩም ጽባሕ ለሙ ትልኩም ጽባሕ ትፋሕትብሉ እዚ ሓደ ካብቲ ሕማቕ ሓላገትና እዩ እዚ ከዓ ክንጭዕሮኩም በቃ ኣለና بمصرته حجها جميرنا لنا ما جميركم اللهم تاينكم اللهم دي ختامنا تقولكم ميتي خميتي فتم تحجون سكنكم مسيوك نبلا ينقلينا انا ولكن الناس هنا سب ولكنني جن متممان علنا بحسب سرحنا سبعتنا ومزحتنا نزحتنا دلنا ابو داخنا بصحه تلف حزبنا زياده نتردنا نخيدنا سبع زول امنات علنا امناتكم تقبلنا زول حلنا لكم تقبلنا زول فزي كوينو تمال كاتسغا يوصا مالت كنغورز غبانا يجبرنا ردانا حلفنا نشكملو ግን ካኹም ኢልና ነብራን خلينا حدش መንገዲ زحش መንገዲ ሪስክ ወስዳለና ተምሳና ደሎም ከመይ ዘሎ ስለዚህ ካብቶም ኦክሮና ምስልናና ምስ ጠለብ ህዝብና ምስ መድረክ ምስ ተባይታት ሓቶ ዘሎ ክንገብር ኣለና ንብዘለና
ኣብዚ ሁሉ ከልና ግን ደጋጊመ ዝብሎ ዘለኹ ህዝብን ክብሎ ዝደሊ ሕጂ እንተኾነ ሕናስ ብፃዕኒ ኢና ሓንቲ ነገር ክንከውን ኣይኮነን ክንብል ኣይንኽእልን መብዛሕትኡ ከም ንሰምዖ እዘን ውድባት ዝፈላለየን ፋሕፋሕ ዘብሎም ናይ ስልጣን ቁርቁስ እየ ዝሰምዕ ነይረ ኣነ ሕጂ ከምዚ ትብለን ዘለኻ ኣባኻብትኩም ከኣስ ኢንፋክት ስልጣን ባዕልኩም ኣይንደልን ኢልኩም ከለኹም ኣብ ኣፈታትሓ ጉዳያት ኢኹም ተባይስኩም ኣብቲ ዝቐለለ ነገር ኢኹም ተፈላለይኹም ሕጂ ኣብቲ ዝቐለለ ነገር ክረዳዳ ዘይከኣለ ካልእ ዝዓበየ ሃገራዊ ሓላፍነት ክፈትሕ ትፅቢት ኣይትገብረሉን ኢኻ ስለዚ እቲ ዝተገብረ ተመክሮ ከኣኒ ክዝንገር ኣለዎ ሕጂ ከዓ ካልእ ምትእኽኻብ ጌርና ካልእ ከምዚ ንገብር ኣለና ክትብሉ ከለኹም ከኣኒ ካብቲ ናይ ቅድሚ ሕጂ ዝተፈልየ ምዃኑ መረጋገፂ ክሰማዕ ኣለዎ ሰብ ክኣምነኩም እታ ዝቐለለ ተፈላለያትና ሕጂ እውን ንኽትፈትሖ ዘይከኣልኩም ሲ ካልእ እንታይ ፅበየኩም ዝብል ከም ፍትሓውያን ክንኮን ማለት ሲ ትሕቶን ስርዓት ተሓት ንዘሎ ክርዳእኒ እዩ ግን ኣነ ኣብ በይና ወይ ከዓ ንሕና ንበይና ንገብሮ ነገር ስለዘይኮነ ንሕና ኩም ኢና ኮይንና ዝቐለለ ጉዳይ እዩ ኣብ ሰገም ዘእትወና ዘሎ ግን ዝቐለለ ጉዳይ እንተዳ ክንፈትሖ ዘይክእልና ብስጉምቲ ሓደ ንሕና ንብሎ ኢሰብኣዊ ዝኾነ ስጉምቲ ዝበልናዮ ትሚላ ክንቀበሎ ርሒና ክንቀበሎ ኣይመረፅናን እቲ ምፍልላይ እቲ ምፍንጫል ዝብል እውን ንሕና ዝወስናዮ ስጉምቲ ይኮነን ኣብዚኣ ጉዳይ ደሊ ሬድዮ ኤረና ካልእ ምትእኽኻብ ተሓስቡ ኣለኹም ዝብል ወረ ስለ ዝሰማዑ እውን ንኣለ መጠየቕ ደው ኢለልካ እንታይ ኣለኹ ትነግረና ትኽእል ሓድሽ ምዕባለይ ከምቲ ኣቐድም ኣቢለ ዝገለጽክዎ ካብ 2018 ወሸዓተ ብእቲ ስጉምቲ መድረኽ እዩ ወሲድዎ ንሃገራውያን ሓልታት ክትጥርነፍ ኣለና ብሓንሳብ ክንሰርሕ ፅላል ወይ ከዓ ክንጥርነፍ ኣለና ዝብል ሓሳብ መፅኡ ሓደ 6-7 ውድባት ከምኡ ሲቪክ ኣሶሲዬሽንስ ነይረን ድሕሪኡ ግን ኣብ መንጎ ብዝተፈላለየ መልክዕ ኩሉና ኣብ ሓደ ከምቲ ዝተሓስበ ይገባ ኣይኮነን ኣብቲ መወዳእታ መድረኽን እዚ ሰልፊ ዲሞክራሲ ህዝቢ ኤርትራ ኤርትራዊ ህዝባዊ ምንቅስቃስ ንፍትሒ ዝብል ሕጂ ወዲኡ ኣብ ሓድነት ከኣቱ ስለዚ ትቐንዲ ስራሕ ኮይኑ ዘሎ ሕጂ ብወገን መድረኹ ዋላ ብወገን ሰልፊ ዲሞክራሲ ህዝቢ ኤርትራ ብወገንና ማለት እዩ ከምኡውን ኤርትራዊ ህዝባዊ ምንቅስቃስ ምናልባት እዚኣ ብኤርትራዊ ህዝባዊ ምንቅስቃስ ብሓው ጽጋንስ ኪዳነ ዝበሃል ዝመርሓ ንሕና ብሓንሳብ ኮይና ኣብ ስራሕ ኣለና ዕላማና ከዓ ኣብ ሓደ ውድብ ክንምስርት ኩሉና ብሓባር ንካፈሎ ብማዕረ ተራ ንካፈሎ ካብ ቅድሚ ሕጂ ዘካየድናዮ ናላሽ ቁሩብ ጠቅስ ቅድሚ ሕጂ ዝግበር ነበረ ብተመክሮና ፖለቲካዊ ውድባትን ህዝባን ምንቅስቃስን ንበይነን እዩ ተባሂሉ ነናሓድሕድና እውን ዘይሳነይ ነይሩ ንሕና ግን ነዚ ኣልጊስና ዓቕምና ብዘየገድስ ፖለቲካ ፕሮግራም ድዩ ዋላ ቅዋም ዋላ ጉባኤ ዝተመርፀ መርሒነት እዚ ኣድላይነት የብሉን ንሕና እቶም ብሓንሳብ ክንሰርሕ ብሓንሳብ ኮይና ነዚ ቃልሲ ክንገጥሞ ኣለና ንብል ብማዕረ ተራ ኩሉ ከም ውልቀ ንሕና ሓደ ሰልፊ ወይ ሓደ ውድብ ክንምስርት ኣለና ዝብል ዕላማ ኣብ ጉዕዞ ኣለና ማለት እዩ ድሮ መን ይልከዝ ኤርትራዊ ህዝባዊ ምንቅስቃስ ትልካኒ ኤርትራዊ ህዝባዊ ምንቅስቃስ ንፍትሒ ዝብል ኣበይ ዘሎ እዩ ወይ ብምንታይ ሽምፍለጥ ፀኒሑ ኤርትራዊ ህዝባዊ ምንቅስቃስ ንፍትሒ ኣብ ኤሮጳ እዮም ዝርከቡ እቶም ኣባላት ዝበፅሑ ክብል ዘሊ እዚኦም እውን ሓደ ካብቲ ኣብ መስርሕ ናይ እቲ ኢፒዲፒ ዝተረኽበ ጉዳያት ድሓር ካብ ዝወፅኦም ጠርሑ ሰባት እዮም ናይ ባዕሎም ምንቅስቃስ ገይሮም ህዝባዊ ምንቅስቃስ ዝብል ሒዞም ፀኒሖም ማለት እዩ ኢፒዲፒ ክምስረት ከሎ ብሓንሳእ ዝነበርኩም ሰባት ወፅኦም ዝነበሩ ካባኹም እዮም ዞም ትብለን ዘለካ ካልእ ጉጅለ ወይ ሓቂ እሶም እዮም ካባና ማለት ኣብ ገለ እዋን ተፈላለና ነርና እሳቶም ምሳና ካባና ክፍለዩ ዝተፈልዩ ሰባት ኣለዉ ካልኦት ምሶም ዝመፁ ኣለዉ ማለት እዩ ግን ዝበስቶም ኣባላት ግን ካብቲ ኢፒዲፒ ተፈልዮም ዝነበሩ ዝኸዱ ናቶም ምንቅስቃስ ገይሮም ኣብ ቃልሲ ፀኒሖም ማለት እዩ ሕጂ መድረኽ ናይ ኩሉ ፅላሊ መድረኽ ውድብ ድኣሞ ምሳኻትኩም ዳሓብር ሬድዮ ኤረና ክቡራት ሰማዕትና እዝን ካልእን ዘይተመለሱ ሕቶታት ኣብ ዝመፅእ ሰሙን ኣብ ካልኣይ ክፋል ናይ ዝመደብ ክነቕርቦ ኢና ክሳብ ሽዑ ሰላም ቅነ